ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ሩቅያ ሸርዕያ ሎሚ እውን ከምኡ መደብ ሒዝናልኩም ቀሪብና ኣለና። ኣብ ዝሓለፈ ግዜ ብዛዕባ ናይ እዚ ጣቂ ሻም ወይ ከዓ ናይ ሻም ፈርዖን ተባሂሉ ዝጥቀስ ዝነበረ ኣሰድ እቲ ናቱ ግፍዒ ዝገበሮን ኣብ ልዕሊ ሱርያውያን ከመይ ከም ዝነበረ ዝተወሰነ መልክዑ ርኢናዮ ነርና። ሎሚ ሒዝናልኩም ቀሪብና ዘለና ምስኡ ዝተኣሳሰር ኮይኑ፣ ስለምንታይ እዮም መራሕቲ ኣብ ልዕሊ ህዝቦም ዓመፅ ዝገብሩ? መራሕቲ ስለምንታይ እዮም ኣብ ልዕሊ ህዝቦም ሲ ዓመፅ ዝገብሩ ትብል እያ ሎም መዓልቲ። ምሳና ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም ኣብቲ ናይ መጀመርታ። ፈኣህለን ወሳህለን ወመርሓበን። ኣላህ ይሰለመከ ሸኽ ኣቡ ሓኒፋ። እንኳዕ ደሓን መጻኻ ይብለካ ብሽመይን ብሽም ሰማዕትና። ኣብ ዝሓለፈ ግዜ ሸኽ ኣቡ ሓኒፋ፣ ብዛዕባ እዚ ፈርዖን ሻም ተባሂሉ ዝተጠቐሰ ማለት እዩ፣ ወይ ከዓ ዝተፀውዐ ቅፅል ስም ዝሃብዎ፣ ካብቲ ግፍዒ ዝተላዓለስ ፍርዖን ኢሎሞ ማለት እዩ። ፍርዖን ብሓደ ዓብዪ ዓመፅ ነገራት እዩ ዝፍለጥ። ስለዚ ናቱ ጉዳይ ርኢና ነይራ ብዝተወሰነ መልክዑ ማለት እዩ። ናይ ሎም መዓልቲ፣ ስለምንታይ እዮም መራሕቲ ኣብ ዓለም እንድሕር ርኢናዮም ክምረፁ ከለዉ ወይ ከዓ ኣብ ስልጣን ክመፁ ከለዉ፣ ወይ ከዓ ቅድሚ ምምፃኦም ከባቢ ህዝቢ ብዝኣምኖም መልክዕ ዝዛረቡ፣ ንህዝቢ ዝጠቕሙ ሰባት ምዃኖም፣ ንህዝቢ ፅቡቅ ከናብርዎ ዝኽእሉ ብጀካ ንሶም ካሊእ የለን ዝበሃለሎም ሰባት ኮይኖም ይዛረቡ እሞ ድሓርቲ ናብቲ ስልጣን ምስ በፅሑ፣ ምስ ሓዝዎ ግን ይቕየሩ ማለት እዮም። ወይ ከዓ ኣብቲ ልዕሊ ህዝቢ፣ ወይ ገሊ ፅቡቃት ኣለዉ፣ ኦፍ ኮርስ ፅቡቃት ዝኾኑ ዝቕፅልዎ ነቲ ዝተዛረብዎ ኣለዉ። ግን ንሕና ንዛረበሎም ዘለና ሕጂ እቶም ኣብ ግፍዒ ኣብ ልዕሊ ህዝቦም ዓመፃት ዝገብሩ ብፍላይ ማለት እዮም። ስለዚ ንሳቶም ካብ ምንታይ እዩ እዚ ጉዳይ እዚ ኢና ንብል ዘለና ማለት እዩ። ንሶም ድዮም ዋላ እቶም ትሕቲኦም ዘለዉ ድዮም ዋላ እንሻኣላ ብሓፈሽኡ ከም መእተዊ ዝኸውን ስለምንታይ እዮም መራሕቲ ኣብ ልዕሊ ህዝቦም ዓመፅ ዝገብሩ ትብል እያ ማለት እዩ። እንሻኣላ ትፈደል። الحمد لله والصلاة والسلام على رسول الله وعلى آله وصحبه ومن والاه. ጠብዓን እዚ ርእስቲ እዚ ዓብዪ ኣርእስቲ እዩ። ወኣገዳሲ ዝኾነ ኣርእስቲ ኣብ ኩሉ እዋናት፣ ለኣኑ ደቂ ሰብ ኣብ ሓደ ሕብረተሰብ ክነብሩ እንከለዉ፣ ያኒ ተጠርኒፎም ገለስ ብዙሕ ነገራት ካብቲ ብዘይ ብኡ እቲ ናብርኦም ፅቡቅ ገይሩ ያኒ ክቕፅል ዘይክእል ዓበይቲ ነገራት ዝድልዮም ነገራት ኣለዉ። እዚ በማኢት ክትቆፅሮ ትኽእል ኢኻ፣ ግን ደኣ ኸኒ ኣርባዕተ ነገራት ኣለዋ። እዘን ነገራት እዚኣተን እተን ቀንዲ ነቲ ወዲ ሰብ ዘድልዮ ማለት እየን። ኣብ ሕብረተሰብ ምስ ካልኦት ተሓቢሮ ገለ ክነብር እንከሎ እዚኣተን ንብለን ኣልሙሳዋት ወልዓዳላ ወኣልሑርያ ከምኡ ድማኒ ኣልከራማ። ሙሳዋት፣ ማዕርነት። ኣነስ ልክዕ ከምቶም ካልኦት ወዲ ዓዲ ኣብቲ ዓደይሲ ከም ካልእ ሙሉእ ሰብ ክቁፅር፣ ብዓይኒ ጉድለት ወይ ድማኒ ብንዕቀት ክረኣይ ወይ ድማ እሲ ያኒ እዚስ ዘይደልዮ ማለት እዩ ወዲ ሰብ። ናይ ውልቂ ወዲ ሰብ ድዩ ናይ ሓደ ሰብ ድዩስ ወይ ድማኒ ወላ እንድሕር ደኣ ንሳቶም ከም ስድራ ቤት እንድሕር ኮይኖም ወይ ከም ዕሌት እንድሕር ኮይኖም እዞም ሰባት እዚኣቶም ሲ ምስቶም ካልኦት ክትረኣዮም እንከለኻስ ብሰንኪ ናይ ዕሌቶምን ብሰንኪ ናይ መንነቶምን ክነዓቑ ወይ ድማኒ ኣትሒቶም ወይ ድማ ካብቶም ካልኦት ሲ ዝጎደሉ ኮይኖም ክረኣዩ ይደልዩን እዮም። እዚኣ ተቐዳመይቲ ነቲ ወዲ ሰብ ዘድልዮ ማለት እዩ። ማዕርነት፣ ማዕረ። ኣነሲ ማዕረ እየ፣ ክልተ እግሪ ኣለኒ፣ ክልተ ኣእዳው ኣለኒ፣ ክልተ ዓይኒ ኣለኒ፣ ሰብ እየ ከምቲ ካልእ ወዲ ሰብ። ስለዚ ሲ ከም ሰብ ተቆፂረ ሙሉእ፣ ያኒ ብዘይ ሓደ ጉድለት ካብቶም ካልኦት ካየጉደልካን ካየበልካን ስኽ ትርእየኒ። እታ ካልኣይቲ ድማ العدالة፣ ፍትሒ። طيب፣ ውዚ ኣድላይ ዝኾነ ነጥቢ እዩ። حتى أنه رب العالمين سبحانه وتعالى ካብቲ ቀንዲ ዓበይቲ ነገራት ምእንቲ ኢሉ ነቲ ወዲ ሰብ ዝፈጠሮ ገይርዎ رب العالمين سبحانه وتعالى። ንሕናሲ ከም ምስላም መጠን ኣደምሶን፣ እታ ሕቶ ክትመፅእ እንከላ ንምንታይ ደኣ ኣሎ رب العالمين سبحانه وتعالى ፈጢሩና? رب العالمين سبحانه وتعالى ፈጢሩና ንኣርባዕተ ነገራት። እታ ቀዳመይቲ ንኽንፈልጦ رب العالمين سبحانه وتعالى ካባና ተኸዊሉ ኣሎ። ግን ደኣ ኸኒ ብዙሕ ብዛዕባኡ ዝሕብር ምልክታት رب العالمين سبحانه وتعالى ገይሩልና፣ ሓንጎል ሂቡና። እዚ ሓንጎል እዚ ስርሕና ድማ በዚ ምልክታት እዝን رب العالمين سبحانه وتعالى ክንፈልጦ። طيب፣ ኣባና ዘሎ رب العالمين سبحانه وتعالى ምልክታት ገይርዎ ዘሎ ብዛዕባኡ፣ እዚ ፈጣሪ እዚ ምኩር ከም ምዃኑ፣ ፍላጥ ከም ምዃኑ፣ ከምኡ ድማ ፍዕለን እቲ ኣሰራርሓ ናትና፣ ኣሰራርሓ ናይዚ ኩሉ ኣብ ዓለም ዘሎ ሲ ሓደ ኣደናቂ ዝኣመሰለ ሓበሬታ ብዛዕባኡ ከም ዘሎ ነቲ ሓንጎል ዝስራሕ ሰብ ብኡ ሓሲቡ ናብቲ ልክዕ መልሲ ክበፅሕ ክእል እዩ። እታ ካልኣይቲ ነገር እንድሕር ደኣ መፂኣ ማለት እዩ። እዚኣ ድማ እቲ መልእኽቲ ካብ رب العالمين سبحانه وتعالى ዝመፅእ ነዚ ኩሉ ዝገልፅ እዘን ክልተ እዚኣተን ርኢኻ ንስኻ እቲ ስርሓትን እቲ ሰራሒ ገሊፁልካ ዘሎ ብዛዕባኡ፣ طيب፣ ካብ መን ከም ምዃኑ እዚ ክትፈልጥ ትኽእል ኢኻ። ካልኣይቲ ድማ ኣባና ፈጢርዎ ዘሎ رب العالمين سبحانه وتعالى سنريهم آياتنا في الآفاق وفي أنفسهم حتى يتبين لهم الحق። ስለዚ رب العالمين ክንፈልጦ፣ ከምኡ ድማ ፈሊጥናዮ ድማ ንበይኑ ንክንግዝኦ፣ እታ መበል ሳልሰይቲ ድማ ንሕና ኣብዚ ዓለም እዚ ገይርዎ ዘሎ ተፈላለዩ ሃብትታት ገለ፣ طيب፣ ቦንቂርና ጎርጊርና ንዕኡ ኣውፂእና ነዛ ዓለም እዚኣ ንሂፅና ብንዓና ዝጠቕመና ክንነብር። እታ መበል ራብዓይቲ ካብተን ቀንዲ ዓበይቲ ዓላማታት ድማ ዓድል ፍትሒ ኣብ መንጎና ንኸነቑም። እንተ ደኣ ደቂ ሰባት ተሓቢሮም ይነብሩ ኣለዉ እንድዮም እንድሕር ኮይኖም ድማ ኣለዎም ናታቶም ስሰዐ ገለመታት፣ ሙምክን ናብ ዓመፅ ገለመታት ከውድቖም ዝኽእል፣ ንኻልኦት ንክዕምፁ ንኻልኦት ከብሉ ፈይመፅእ እቲ ስርዓት ናይ رب العالمين سبحانه وتعالى። እዚ እቲ ፍትሒ ዝህብን ከምኡ ድማ ነዚ ስርዓት እዚ ዘቑሙ እቶም መራሕቲ ድዮም ወይ ድማ እቶም ዳኛታት ድዮም ወይ ድማ እቶም ፈረድቲ ነዚ ዓድል ነዚ ፍትሒ እዚ ኣብ መንጎና ከቑሙ። ፈደቂ ሰብ የድልዮም እዩ ፍትሒ፣ ብፍትሒ ንክነብሩ ብዓድል ንክነብሩ። እዚ ካብቲ ዓበይቲ ኣድላይ ዝኾነ ኦብጀክቲቭ ወይ ድማ ትኸውን ናይ ወዲ ሰብ ማለት እዩ። ከምኡ ድማ ሕርያ፣ ኣነ ናፃ ዝኾንኩ ተፈጠርኩ ብዛ ዓለም። መን እዩ መፂኡ ንዓይሲ ከም እንታይ ዝበሃላ ባርነት ዘእትወኒ? መን እዩ ንዓይ ዝፀቕጠኒ? እቲ ናተይ ዘሎ ተደላይ ነገርሲ ዋላ እንተ ደኣ ንኩሉ ዘይቆንጠጦስ ንዕኡ ኣፅቢቡስ ካብቲ ናተይ ንዓይ ዝፍቀደና ከም ወዲ ሰብ ኣብዚ ዓለም እዚ ንዓይ ክኽልኣኒ ከብለኒ እንከሎ፣ طيب፣ እዚ ሓደ ካብቲ ዓበይቲ ዓመፅ ማለት እዩ። ሕጂ ንበሎ ኣብ ሕብረተሰብ ንበሎ፣ ኣብ ሓደ ሓደ ሕብረተሰብ መፅእ እቲ መራሒ ዛልም ብምዃኑ ዓማፂ ብምዃኑ እዞም ሰባት እዚኣቶም ካብ ብዙሕ ነገራት ይኸልኦም ማለት እዩ። ሕጂ ብዛዕባ ናይ ናፅነት ክንበሃል እንከና ወዲ ሰብ ናፃ ኮይኑ ክመሃር ሓደ ካብቲ ኣድላይ ዝኾነ ደቂ ሰባት ዘካይዶ ኣድላይ ዝኾነ ነገር ኣብ ህይወቶም መፅኡ ሓደ ሰብ እቲ ትምህርቲ ክልክሎም እንከሎ ወይ ድማ ኣክን ተወሰነ ዓይነት ምስቲ ናቱ ዘሎ ኣጀንዳ ዝካየድ ዓይነት ናይ ትምህርቲ እዚ ጥራይ ንዓኣቶም ከብሎም እንከሎ ክመርፀሎም፣ እዚ ጥራይ ኢኹም ትመሃሩ ወይ እዚ ኢኹም ተፅንዑ ክብሎም እንከሎ እዚ ካብቲ ናቶም ዘሎ ሓርነትን ናፅነትን ሰብ እዚ ከሊእዎም ወይ ድማ ኣትሪፍዎም ወይ ድማ ኣብኪሮም። ፈበዚ እዘን ኣርባዕተ እዚኣተን ናይቶም ደቂ ሰባት ተደለይቲ ነገራት። ሕጂ ኣብዚ ዘሎ እቲ ክርክር ማለት እዩ። ኣነ ኣሕታጅ ኢላ ሙሳዋት፣ ኣነ ማዕርነት፣ ሓርነት፣ ከምኡ ድማ ፍትሒ፣ እታ መበል ራብዓይቲ ድማ ከራማ፣ ኣነ ድማ ክብረት ዘለኒ። ሕጂ እዚ እቲ ናይቲ ወዲ ሰብ ዘሎ ድልየት ማለት እዩ። እቲ ናይቶም ንዛረበሎም ዘለና ሕጂ እዞም መራሕቲ እዚኣቶም ብሰላም ብፅቡቅ እንታይ ዝበሃል ኣተኣታትዋ ምኣትዉ ወይ ድማ ኣብቲ ፈለማ ሓታ ንዓቶም ኣደምሶን ኣለዉ እኮ ካብኣቶም ብዙሓት ፍዕልን እዚ ነይሩ እቲ ትምኒት ናቶም ኣብቲ ፈለማ ንህዝቦም ንክጠቕሙ ንሃገሮም፣ እዞም ሰባት እዚኣቶም ሲ ብዝከኣሎም ሑኽ ኢሎም ነዛ ሃገር እዚኣ ንኸንህፅዋ። ግን መፂኡ ነዚኣቶም ከምዚ ዝኣመሰለ ፅቡቅ ሓሳባት ዝነበሮም ኣብ ኣንፃሩ ዝውድቆም ነዞም መራሕቲ እዚኣቶም ማዕረ ነቲ ህዝቦም ክዕምፁ ከብሉ ከለዉ ሲ፣ ጠይብ፣ እንታይ እዩ ነዚኣቶም ኣብዚኢታት ዘእትዎም ዘሎ? እዚኣ እታ ቀዳመይቲ ነጥቢ። ሜካፊሊ እንታይ ይብል ማለት እዩ? ይብል እቶም መራሕቲ ኣብ መርሕነት እንድሕር ደኣ በፂሖም ንሰብ ክመርሑ እንከለዉ ሓንቲ ካብ ክልተ ያኒ ምርጫታት ዝሓለፈ ይብሎም። ሓንቲ እያ ካብ እዘን፣ ያኒ ክልተ ምርጫ እዩ ዘለዎ ቅድሚኡ። ተቐዳሚቲ፣ ጠይብ፣ ብሰላም፣ ብፅቡቅ ኣተኣታትዋ ነቲ ህዝቡ ፅቡቅ ሓብሒቡ፣ ምሻለካ ተኸናኺኑ ነቲ ህዝቡ ክመርሖ፣ ወይ ድማ ነቲ ህዝቢ እንዳፈራርሐ፣ ኣልዓሳ ወልጀዘር ኢልካ፣ ከምዚ ካሮትን በትርን። ጠይብ፣ እታ ካሮት እንታይ ማለት እዩ? እዚ እቲ ጥቕምታት ገለመታት ነቲ ህዝቢ እንታይ እዩ ዝበሃል፣ ያኒ ምሕሳብ ማለት እዩ። ብፅቡቅ ጌርካ ነቲ ህዝቢ እንታይ እዩ ዝበሃል ክተብሎ፣ ክትመርሖ፣ ወይ ድማ ኣፈራሪሕካ፣ እታ በትሪ ድማ ምፍራራሕን፣ ጠይብ፣ ነዚ ህዝቢ ያኒ በቃ ከም ዘይደፍረካ ኢሉ። እታ ቀዳመይቲ እንድሕር ደኣ መሪፅካያ ንስኻ፣ ማለት ሲ ነቲ ህዝብኻ ሓብሒብካ ፅቡቅ እንታይ ኣነባብራ ገለመታት ንኽነብረልካ እቲ ህዝብኻ እንተ ደኣ ንስኻ ትቃለስ ኣለኻ እንድሕር ኮንካ፣ ጠይብ፣ ካይደፈረካ ኣይተርፍን እዩ እቲ ህዝቢ። ኣብዚ እንታይ ይመፅእ ማለት እዩ? ኸላስ እዳፈሩኻ ይብሉኻ። ጠይብ፣ ዝያዳ ናፅነት ረኪቦም እዚኣቶም ሕጂ ንዓኻ ስልበጡኻ ይብሉኻ። እዚ ነገር እዚ ይረኣይ እዩ ንሓንሳብ፣ ኣደምሶን። ያኒ ነዊሕ ከይከድና ንሕና ኣብ ግብፂ፣ ኣብ ዓዲ ግብፂ እታ ቅድሚ እዚ መርሕነት ዘሎ፣ ቅድሚ እዚ መንግስቲ ሒዝዋ ዘሎ ዝነበረ ቅድሚኡ መርሕነትን መንግስትን እንታይ ሒዙ መፂኡ ነቲ ህዝቢ? እዚ ህዝቢ እዚ ን60 ዓመት ዝኸውን፣ 60 ዓመት ዝኸውን ሲ ኣብ ትሕቲ ውትህድርናን ኣብ ትሕቲ ግፍዒን ስለ ዝነብር ዝነበረ ፀሚኡ ኣሎ እዚ ህዝበይ። ጠይብ፣ ናፃ ንክኸውን ከም ድላዩ ክዛረብ፣ ከም ድላዩ ሓታ ነቐፋ ከማ እንድሕር ኣለዎ እንድሕር ኮይኑስ ከም ድላዩ ነቲ ብምዕሩግ ዝኾነ ፅቡቅ ጠባይሲ ሓታ ነቲ መንግስቲ እውን ንክነቕፎ ወላ ነቲ መራሒ ንክነቕፎ ሲ ናፃ ኢለዮ ኣለኹ ነቲ ህዝቢ ምስ በለ ኣበይ በፂሑ እቲ ህዝቢ ማለት እዩ? በቃ ምድፋርን ምንዓቕን ገለ በፂሑ ማለት እዩ። እዚ ሓደ ካብቲ ነጥብታት ኣብዛ መልሲ እዚኣ ክንምልሳ ደሊና ዘለና፣ ያኒ ኣደምሶን፣ ነቲ መራሒ ነቲ ህዝቡ ንክዕምፅ ዘብሎ ዝደፋፍኦ ንሓንሳብ እኮ እቲ ቅለት ኣደብ ንሓንሳብ፣ ስብሓንላህ፣ እቲ ሕማቕ ጠባያት ናይቶም ንነዊሕ ዝኾነ ተፀቂቆም ዝነበሩ እሞ ብሓንሳብ ብሃንደበት እንተ ደኣ ንስኻ ናፅነት ሂብካዮም፣ ነዛ ናፅነት እዚኣን ነዚ ሓርነት እዚ ሪኢኻ ኣለኻ፣ ፅቡቅ ገይሮም ክጥቀምሉ ዘይክእሉ ሓደ ሓደ ሰባታት ወይ ድማ ያኒ ብዙሓት ሰባት ኣይሰኣኑን እዮም ኣብቲ ሕብረተሰብ። እሳቶም ድማ ይደፋፍእዎ ነቲ መራሒ ንሓንሳብ ኣብዚ ገፁ ንክኣቱ ማለት እዩ። እዚኣ ከም ምሳሌ ንእግሪ መገድና፣ ዳሕራይ ተመሊሰ ንዓኣ ክትንትና ብኢዝኒላህ ዓዘ ወጀል። ሕጂ እዞም ሰባት እዚኣቶም እንተ ደኣኒ እዚ መራሒ እዚ እዚአን ዘድልይኦ ዘለዋ እዚኣተን ከማልኣሉ ገለ እንድሕር ኮይኑ ይብለካ ክዳፈሩኒ እዮም። እሞ እንታይ ደኣ ኣላትኒ? እታ ካልኣይቲ ምርጫ እንታይ ትመፅእ ማለት እዩ? ጠይብ፣ ብታህዲድ ነቲ ህዝቢ ንስኻ በቃ እንታይ ዝበሃል ዕድል ካይትህቦ። ንስኻ ንነዊሕ ክትነብር እንድሕር ደኣ ደሊ ኣለኻ እንድሕር ኮንካ ኣብዚ መርሕነት እዚ፣ ከምኡ ድማ እቲ ኣብ ሓሳባትካ ንስኻ ወይ ኣብ ግምትካ ኣሕዲርካዮ ዘለኻ ነዛ ሃገር እዚ ክትገብረሉ ደሊኻ ዘለኻ ኩሉ ንክትገብር እንተ ደኣ ደሊ ኣለኻ እንድሕር ኮንካ ንስኻ ከም መራሒ ነቲ ሰብ ኣይትሕሰበሉ፣ ዲል ኣይትሃቦ። ጠይብ፣ ብኡ ይትሕሰብ። ነዚ ህዝቢ ሲ ፀቂጥካ ፀቃቂጥካ፣ ጠይብ፣ ኣብቲ ንስኻ ትበፅሖ ዘለኻ ጥራይ ያኒ ንክትበፅሕ ናብኡ ድፋእ። እዚኣ ቀዳመይቲ። ካልኣይቲ ነጥቢ ኣላትና፣ ያኒ ኣደምሶን፣ ንሓንሳብ እቲ ሃዋሁ ናይ ዓለማዊ ዘሎ ሃዋሁ፣ ኣብዚ ንሕና ዘለና ሕጂ ኸላስ ዳርጋ መብዛሕቱ ዓለም ኣብ ዲክቴተርሺፕ እዩ እንታይ ዝበሃል ዝኸይድ ዘሎ ማለት እዩ። ዋይ ኣይ ነቲ ህዝቢ ኣብ ኦሮባ ዘይነብር ዘሎ ኣሕዋትና ንበሎ፣ ካልእ እንታይ ዝበሃል ዘለዉ፣ ሓታ ኣብ ኦሮባ ዘለዉ እዚኣቶም ሰባት እዚኣቶም ድሕር ደኣ ዘይስተባህሉ እንድሕር ደኣ ኣለዉ ኮይኖም ሲ፣ እዚ ኩሉ ንማለቱ ኣብ ናይ ሚድያ ኮይኑ፣ ኣብ ናይ ያኒ ኣብ ሓደ ሓደ መጃልስ ገለመታት፣ እዘን ዓዲ ኦሮባ በዓል ኣሜሪካ እኮ ናፃ እዩ እቲ ሃገር፣ ከምኡ ድማ ዲሞክራሲ ኣለዎም፣ ከም ድላይካ ኢኻ ያኒ ትዛረብ፣ ከም ድላይካ ትገብር ገለ ክበሃል እንከሎ ሓሶት እዩ። እዞም ሰባት እዚኣቶም ፍዕለን ዲሞክራሲያውያን እዮም ኣብቲ ንዓኣቶም ዘድልዮም። ኣብ ዝኾነ ነገር ኣንጻር ናይቲ ናቶም ድልየትን ናቶም ተወጁህ ናቶም ዘሎ ኣካይዳን ኣሰራርዓን ኣተሓሳስባን ናቶም ዘሎ ኣይዲዮሎጂ ዝኾነ ነገር እንድሕር ደኣ መፂኡ ኣደምሶን፣ እዞም ሰባት እዚኣቶም ዲሞክራሲ ዝበሃል የለ ወላ እንታይ ዝበሃል የለ፣ እዚ ኩሉ ድሕሪ እንታይ ዝበሃል ድሕሪ ዝባኖም ሰንዲዮም ኣለዉ። ወፍዕለን ነዞም ሰባት እዚኣቶም ፅቡቅ ጌራ ዝኸሸፈቶም እዛ ኣብ ገዛ ተኻየደ ያኒ ወይ ድማ ዝካየድ ዘሎ ዓመትን ገለን ዝኾነ ሲ ፍዕለን እዞም ሰባት እዚኣቶም ሲ ሰብእነት ከም ዘይብሎም፣ ጠይብ፣ እንሳንየ ዝበሃል ከም ዘይብሎም፣ ሂዩማኒቲ ዝበሃል ከም ዘይብሎም እዞም ሰባት እዚኣቶም ፍዕለን ነዞም ሰባት እዚኣቶም ጥራሕ ዝባኖም ዝቐልዖም እዚ ኩነታት ያኒ ኣብ ፈለስጢን ወይ ድማ ኣብ ገዛ ዝካየድ ዘሎ። ፍዕለን እዞም ሰባት እዚኣቶም ጠይብ መዓይር ሙዝደወጃ ክልተ ገጽ ከም ዘለዎም ብክልተ ዓይነት ከም ዝፈርዱ። ጠይብ፣ ሪኢኻ ኣለኻ፣ ነቲ ናቶም ዘሎ መስለሓ፣ ነቲ ናቶም ዘሎ ኣብቲ ናቶም ዘሎ ጥቕሚ ገለ ክበፅሑ እንከለዉ ኣለዎም ናታቶም ሚዛን። በቲ ሓደ ሸነኽ ድማ ኣንጻር ናይቲ ናታቶም ዘሎ ረብሓን ጥቕምን ክበፅሕ እንከሎ ድማ ካልእ ሚዛንን ካልእ እዕትባራት ወይ ድማ ካልእ ኣረኣእያ ከም ዘለዎም እዞም ሰባት እዚኣቶም ዝርኢ ፍዕለን ኣብዚ ዓመትን ገለን ተኻየደ ሕሱም ዝኣመሰለ ግፍዒ ኣብ ደቂ ፈለስጢን ኣብ ደቂ ቀዛ ዝቕፅል ዘሎ እንዳረኣዮ እንከሎ ዓለም እዞም ሰባት እዚኣቶም ደገፍትን ሓገዝትን ናይቲ ዓማፂ ኮይኖም ናይቲ ገዛኢ ብደገ መፂኡ ዝወረራ ነዛ ዓዲ እዚኣ እሞ ለይትን መዓልትን ነቆልዑትን ኣንስትን ዓበይትን ረብቶት እንዳቀተሉ እንከለዉ እዞም ሰባት እዚኣቶም ብዘይ ሓደ ገበን እንዳተረኣዩ እንከሎ እዚ ኩሉ ደገፍ ንሳቶም ዝህብዎም ዘለዉ ዲሞክራሲ ዝበሃል ከም ዘየለ፣ ጠይብ፣ ኣብ መንጎ እቶም ሰባት ዲሞክራሲያውያን ኢና ዝብሉ ዘለዉ፣ ጠይብ፣ ዝኸሽፍን ነዚኣቶም ዘርእይን ፍዕለን ያኒ ከምቲ ዝበልናዮ፣ ጠይብ፣ ዝባኖም ያኒ ዝቐልዕ ፍዕለን ጠባያት ርኢና ማለት እዩ። ንሓንሳብ ኣደምሶን እቲ ሃዋሁ ናይ ከባቢኻ ዘሎ ነቲ መራሒ ንሓንሳብ ይደፋፍኦ። ፅቡቅ እንታይ እዩ ዝበሃል እሞ መፅእ ብፅቡቅ ያኒ ርእይቶ፣ ብፅቡቅ ኣረኣእያ፣ ብፅቡቅ ሓሳብ ንህዝቡ ኢሉ እሞ መፅእ ንሓንሳብ እቲ ሃዋሁ ናይ እንታይ እዩ ዝበሃል ዘሎ እቲ ኣካይዳ ናይ ዓለማዊ ዝኣመሰለ እንታይ ኢና ንብሎ ስትራቴጂያት ገለመታት ዘሎ ሙምኪን ንሓንሳብ ነቲ መራሒ ንህዝቡ ዝሓልይን ዘብልን፣ ጠይብ፣ ለኣኑ ካብ ዓለም ተፈሊኻ ክትነብር ኣይትኽእልን ኢኻ። ንበይንኻ ሲ ኣነ ምስ ካልእ ዓለም ዘእትወኒ የብለይን፣ ዋላ ድማ እቶም ካልኦት ዓለም ድማ ናባይ ዘእትዎም የብለይን ኢልካ ክትነብር ኣይትኽእልን ኢኻ። ኣብዚ ንሕና ዘለናዮ ኩሉ ነገራት ምስኡ ተጠማሚሩ ዘሎ፣ ምስኡ ተኣሳሲሩ ዘሎ ዓለም ብምልኣ ከም ሓንቲ ዓድን ከም ሓንቲ ሃገርን ወይ ድማ ሓንቲ ቁፎት እያ ኮይና ዘላ ዓለም ብምልኡ ብኩሉ ሸነኻት። ናይ ኢንተርነት ጥራይ ኣይኮና ንሕና ንዛረብ ዘለና ዓለም ብምልኡ ከም ሓደ ኮይኑ፣ ላ፣ እቲ ናይ ባንኪንግ ሲስተም ኮይኑ፣ እቲ ናይ ኢኮኖሚ ኮይኑ፣ እቲ ናይ ኩሉ ነገር፣ ጠይብ፣ ንዓኻሲ የብለካ እዩ፣ ተናኽፈካ እዩ። ብከምኡ ንሓንሳብ ሓደ ብፅቡቅ ሓሳባት እሞ መፅእ እቲ ናይ ደገ ዘሎ ፀቕጠታት ገለመታት ኣብ ምንታይ የእትዎ ማለት እዩ? ንሓንሳብ ኣብ ሓደ ሓደ ያኒ ነገራት ነዘን ኣርባዕተ ተደላይ ዝኣመሰለ ነገራት እቲ ህዝቡ ዝሓቶም ዘሎን ዝጠልበን ዘሎ ሲ ኣብኣተን ዝጉድልን ወይ ኣብኣተን ዝዕሙፅን እቲ ህዝቢ ክኸውን ይኽእል እዩ። ግን ኣለዉ ካልኦት ኣደምሶን፣ ያኒ በዚኣቶም ኢና ንሕና ንዛረብ ዘለና፣ እዞም ዓመፅቲ፣ እዞም ቀተልቲ፣ እዞም ኣክኒ ንህዝቦም ዝሓልዩ፣ ንህዝቦም በቃ ያኒ ጥጡሕ ዝኣመሰለ፣ ሰላማዊ ዝኣመሰለ፣ ፍትሓዊ ዝኣመሰለ ናብራ ያኒ ንክዳልውሉ ዝመፁ ያኒ መራሕቲ ኣክንዲ እዚኣቶም ከመይ ይኸውን ማለት እዩ? ላ፣ መፅኣ ሓደ ነቲ ህዝቡ በቃ ከም በራዩ ዝቆፅሮም፣ ኦኬ፣ ናቱ እዮም፣ ከም ከብቲ እዮም ንሳቶም። በቃ እንታይ ይብሉኻ ማለት እዩ? الشعوب هي قوة المستبد وقوته። እቲ ህዝቢ ደንቆሮ እንድሕር ኮይኑ፣ ኣብ ምንታይ ኣብ ድንቁርና ዝበፅሕ እዚ እንሻ ኣላህ ተዓላ ያኒ ኣብ መንጎ ንገልፃ። እዚ መራሒ እዚ ነዞም ህዝቡ፣ ጠይብ፣ ከም ደንቆሮታት ገይሩ የንብሮም። ካብ ብዙሕ ነገራት ንዓቶም ከንቅሖም ዝኽእልን፣ ጠይብ፣ ንዓቶም ዝጠቕሞም ዓይነት ናይ ንቕሓትን ፍልጠትን፣ ከምኡ ድማ ያኒ ትምህርቲ እሞ ይኸልኦም ምእንታን ደንቆሮታት ንክኾኑ። እዚ ደንቆሮ ዝኣመሰለ ህዝቢ ግን ክቃወሞ ኣይክእልን እዩ። ንሱ ዝደልዮ እዩ ዝገብረሉ ማለት እዩ። ብከምኡ እዮም እንታይ ኢሎም ማለት እዩ? እቲ ናይ ብሓቂ ሓይሊ ናይዚ ዓማፂ ዝኣመሰለ መራሒ፣ ከምኡ ድማ እቲ ስንቂ ናቱ እዞም ህዝቢ ናቱ እዚኣቶም እዮም። እሳቶም እዮም ዝድግፉ፣ እሳቶም ዝስዕስዕሉ፣ እሳቶም እዮም ዘጣቕዑሉ፣ እሳቶም እዮም በቃ ዝንእድዎ፣ ንሳቶም እዮም ዝውድስዎ፣ ንሳቶም እዮም ዝከናኸኑሉ፣ እሳቶም እዮም ምስ ካልኦት ዝበኣስሉ። ኣብ ክንድኡ ዋ ከምዚ መራሒና ዝኣመሰለ የለን ገለመታት። ንምንታይ? ለኣኑ ከምኡ ገይሩ ሰብ እዚ ስለ ዘዳለዎም ማለት እዩ። ኣፈራሪሑ ድዩ ወላ ኣህሪፉ ድዩ ብዝኾነ ነገር እዚኣቶም ከምዚ እሞ ይገብሮም። እሳቶም እንታይ ኮነሉ ማለት እዮም? እሳቶም እቲ ናይ ብሓቂ ናቱ ዘሎ ሓይሊ ናይ ህዝባዊ ሓይሊ ኢና ንብሎ ዘለና ማለት እዩ። ወሳቶም እቲ ስንቂ ናቱ እንታይ ማለት እዩ? ብኣኣቶም እዩ ንሱ ወይ ድማ ካብኣቶም እዩ ንዓኣቶም ፀሚቑ ንዓኣቶም ኣቢሉ ስብሓንላ እቲ ደልዮ ዘሎ ዝረኽቦ ካብኣቶም ማለት እዩ። ልክዕ ከም ከብቲ ኮይኖም ኣሎ ማለት እዘን ከብቲ ምናልባት ምስዚኣ ተተሓዘት ሕጂ እንተ ደኣ ከምዚ ዓይነት ገይሩ ንሱ ነቲ ሕብረተሰብ ኣደንቂሩ ከምዚ ዓይነት ገይሩ ንብል ኣለና። ኦኬ፣ መን ልመስኡል? መን እዩ ሕጂ ተሓታታይ? ንኣብነት ሕጂ እንታይ ዝብልዎ ኣለዎ ምሰካ፣ መብዛሕትኦም መራሕቲ ክኸዱ እንከለዉ ከምዚ በዓል መንግስቱ፣ ሕጂ መንግስቱ እኮ ደሓን ነይሩ፣ እቶም ትሕቲኡ ዘለዉ እኳ እዮም ይበሃል። እከለ እኮ ደሓን እዩ ነይሩ፣ እቶም ትሕቲኡ ዝነበሩ እኳ እዮም ኣብዚ ብፂሖሞ ዘለዉ፣ ወይ ከዓ እሳቶም እዮም ጨፍጨፍቲ ነይሮም እምበር ንሱ እኮ ደሓን እዩ ነይሩ። ከምዚ ዝበሃሉ ሕጂ ብዙሓት ሓሊፎም ካብቶም ሩኣሳእ ዝነበሩ ወይ ከዓ መራሕቲ ዝነበሩ። ሕጂ መን እዩ መስኡል፣ ተሓታታይ? ብመጀመርያ ደረጃ መን እዩ መስኡል? ወይስ ንሳቶም እዮም? ከምዚ ሕጂ ናይ ፈርዖን እንድሕር ርኢኻዮ ምስኡ ነይሮም ብስ በዓል ሃማን ዝበሃሉ ወይ ከዓ እቶም ስሕረኛታት ምስኦም ዝነበሩ ንፈርዖን ኣብዚ ከምዚ ክበፅሕ ዝገበርዎ ምናልባት ንሳቶም እዮም። ፈርዖን እኮ ኣይበፅሐን ነይሩ እዚ ትብሎ ነገራት የምክን ህሉ ኸውን። ወይሲ ቀዳማይ ተሓታታይ ንሱ እዩ ነዚ ነገር እዚ ኣጣጢሑሎም? ስለዚ ንመን ኢና ሕጂ ከም መስኡል ንገብር ዘለና? ነቶም ትሕቲኡ ዘለዉ ወይስ ንዕኡ? ምናልባት ዝዋድሕ ክትገብረልና። ጀዛክላ ኸይራን። እዋ እዚኣ ሕጂ ኣድላይት ዝኾነት ሕቶ፣ ሊኣኑ ኣብ ሓንሳብ ኣብ ሓደ ሓደ ተቃወምነት ገለ ክትርኢ ከለካ እተን ተቃወምቲ ገለ ፀብብ እንድሕር ኮይኑ ተሓሳስባ ናቶም ተኺሎም ናበይ ከዱ ማለት እዩ? እቲ መራሒ እቲ እሱ እንድሕር ደኣ ከይዱ ሪሃላ ኸላስ እዚ ኩሉ ንሕና ንቃወሞ ዘለና፣ እዚ ኩሉ ንዓና በቃ ጎዲእና ዘሎ ሃሲና ዘሎ ኩሉ ክኸይድ እዩ። ወዚ ፀቢብ ብጣዕሚ ፍዕለን ፀቢብ ዝኣመሰለ ጠማምታን ጠይብ ሓፂር ዝኣመሰለ እንታይ ዝበሃል እዩ ሓሳባት እዩ። ንሕና ንዛርብ ዘለና ሲስተም ሓደ ሰብ እኮ ኣይኮነን ነዚኢታት ኩሉ ዘካይዶ። ከም በዓል ቀዛፊ ሕጂ እንድሕር ደኣ ሪኢኻ ንስኻ ንበይኑ ስብ ቴሌፎን በቃ ልዕል ኣቢለ ቴሌፎን ከምዚ ግበር ከምዚ ግበር ገለመታት እዚ ጠይብ ፍዕለን ፈሪድ ምን ነውዑ እዚ እንታይ ዝበሃል እዩ ብለካስ ፍዕለን ዘገርም ዓይነትን ፍልይ ዝበለ እንታይ ዝበሃል እዩ ጠባዩ ወይ ድማ ፍልይ ዝበለ ምሳሌ እዩ። ኣብ ዓለም ኣብ ታሪክ እንድሕር ርኢና ግን እዞም ኩሎም ሙስተብዲን፣ እዞም ኩሎም ዓመፅቲ፣ እዞም ኩሎም ከምዚኣቶም ዝኣመሰሉ መራሕቲ ንህዝቦም ዝዓመፁን ንህዝቦም ዝበደሉ እንተ ደኣ ርኢናዮም ግን ኣሎ ሲስተም ካምል ኣደምሶን እሳቶም ኣለዉ። እቶም ኣካቢቦም ዘለዉ ንሕና ንበሎ ከምዚ ቢጣነት እሱ እቶም ውዘራእ ኮይኖም እቶም ተጠቐምቲ ኣለዉ እኮ። ከምዚ ክመፅእ እንከሎ፣ ከምዚ ዝኣመሰለ መራሕ ክመፅእ እንከሎ፣ ጠይብ፣ ኣብ ልዕሊ ዝባኑ ተሞርኪሶም፣ ጠይብ፣ ናብቲ ክበፅሕዎ ደልዩ ዘለዉ ንክበፅሑ ምእንታን ንዑ ዝጥቀምሉ ብዙሓት ኣለዉ እኮ ኣደምሶን። ነዚኣቶም ንስኻ መፂእካ ለሚንካ ንዕበሉ መርሕነት ውሰዱ ኢልካዮም ሓንቲ ጠቕሞም እያ እታ መርሕነት። እሳቶም መራሕቲ ኮይኖም ኣብ ቅድሚ ዓለም ኮለል ክብሉ ኣብ ሚድያ ድም ክረኣዩ ወይ ድማ ገለሲ ወላ ሓንቲ ጠቕሚ የብላ ናታቶም። ናታቶም ጠቕሚ ብድሕሪኡ ኮይኖም ንዕኡ ጌጋ ዝኣመሰለ እንታይ ዝበሃል ሓሳባት እሞ ኩሉ ግዜ ይህብዎ። ኣጆኻ መን ኣሎ ንዓኻ ዝብለካ፣ ዝደፍረካ መን ኣሎ ንዓኻ ዝብለካ ገለመታት። ንምንታይ ናብታ ንሳቶም ደልዮማ ዘለዉ ንክበፅሑ ምእንታን ብዘይ ብኡ ክበፅሑ ስለ ዘይክእሉ በቃ እዚኣቶም እቶም ተጠቐምቲ ንብሎም ማለት እዩ። እዚኣቶም እቶም ነፍዕይን ገለ ከም ሃማን። ጠይብ፣ ኣለዉ ድማ እቶም ቢዝነስሜን ከም ቃሩን ንሕና እንድሕር ደኣ ክንወስዶ እንድሕር ኮይና ኣደምሶን ኣብ ኩሉ ሕብረተሰብ ኣሎ። ከምዚ ውሽጣዊ ካልእ ሃገር ወይ ድማ ካልእ ሲስተም ወይ ካልእ ሓይሊ ኣሎ። እዚ ድማ ሓይሊ ናይቶም ነቲ ኢኮኖሚ ናይቲ ዓዲ ሒዞሞ ዘለዉ ብምሉእ ማለት እዮም። እዚኣቶም እቶም ሃፍታማት፣ እቶም ቢዝነስሜን ገለ ንብሎም፣ እዚኣቶም ነቲ ኢኮኖሚ ናይቲ ዓዲ፣ እዚኣቶም እንድሕር ደኣ እቲ ናቶም ዘሎ ሓይሊ ናይ ሃብቲ ናይ ገለ እዚ እንድሕር ደኣ ከም ገለ ኢሎም ካብ ዓዲ ውፅኦሞ ወይ እንድሕር ደኣ ኣቢሎሞ እቲ ኢኮኖሚ ናይቲ ዓዲ ጥዋዕ ብል። ፈቲ ኢኮኖሚ ናይቲ ዓዲ እኮ እሱ ይኮነን ብለካስ እቲ መራሒ፣ እታ መንግስቲ እሳ ይኮናት ንኩሉ ነገራት ትቋፀፀሮ፣ ግን እሳ ነቶም ከምዚኣቶም ዝኣመሰሉ ሃፍታማት ዘለዉ ትቋፃፀር። እዋ ግን ደኣ ኸኒ እሳ ንኩሉ ክትቋፃፀር ትኽእል እታ መንግስቲ ማለት እዩ። ሕጂ ኣለዉ ሰባት ከምዚኣቶም ዝኣመሰሉ እቲ ጥቕሚ ናቶም ምስታ መንግስቲ ስለ ዝኾነ ናብኣ ተፀጊዖም እዛ መንግስቲ እዚኣ ብዘይገድስ እሳቶም ብናይ ካልእ ሰብ ኣይብሎምን እዩ፣ ኣይግድሶምን እዩ ወይ ድማ ኣይግደሱን እዮም። ንሳቶም ከምኣ ኢሎም ቀፂሎም ነቲ መንግስቲ እቲ እንዳደገፉ ንክኸዱ ጠይብ ዘብልዎ ብዙሓት ኣለዉ ማለት እዮም። እዚ እቲ መበል ካልኣይ። መበል ሳልሳይ ድማ መን ኣሎ ሕጂ ዝሕተት ክትብል እንከለካ ኣለዉ እቶም መራሕቲ ናይ ሃይማኖት፣ ኣደምሶን ኣለዉ። ኩሉ ግዜ እንታይ እዩ ዝበሃል ብለካስ ተጠቐምቲ። ሕጂ ካብቶም ቢዝነስሜን እንድሕር ኢልና ኩሎም እቶም ሃፋቶም ኣይኮነን ነቲ መንግስቲ ዝድግፍዎ ብዙሓት ኣለዉ። ስለዘይተዓጅቦም እዛ ነገር እዚኣ ኣንፃር ናይቲ ጠባዮም ስለዝኾነ ጠይብ ሰላሕ ኢሎም ካብቲ ሃገር ወፁ ወይ ድማ ኣይድግፍዎን። ዓለ ኣቀል ወላ ሱቕ ኢሎም ተቐፀሉ ብቲ እንታይ ዝበሃል ናቶም ዘሎ ንግዲ ገለመታት ግን ኣይድግፍዎን እዮም። ፅባሕ ንግሆ እዚኣቶም ሰባት እዚኣቶም እዚ መርሕነት እዚ እንድሕር ደኣ ከይዱ፣ እዚ መራሒ እዚ እንድሕር ደኣ ወዲቑ፣ ጠይብ እዞም ሰባት እዚኣቶም ኣብ ሰላም እዮም ዘለዉ። ለኣኖ ሓንቲ ምስቲ ህዝቦም ጠይብ ዘዋቅዐን ምስቲ ህዝቦም ዘፃልእ ዝገበርዎ ነገራት የብሎምን። ጠይብ ኣለዉ ግን በቲ ሓደ ከምኡ ድማ እቶም መራሕቲ ናይ ሃይማኖት ኣለዉ፣ ኣጣቃዕቲ ኣለዉ፣ መታለልቲ ነቲ መራሒ እቲ ከም ኣይሉ ንክቕፅል ምእንታን እንታይ ይጥቀሙ ማለት እዮም? እቲ ናቶም ዘሎ ደረጃ፣ እቲ ናቶም ዘሎ ክብሪ፣ እቲ ናቶም ዘሎ ክብረት፣ እቲ ናቶም ዘሎ ወረጃ ገለ እቲ ህዝቢ ዝህቦም ብኡ ገይሮም ነቲ ህዝቢ ከም ዝፅቀጥ፣ ጠይብ በቃ ከም ዘንበርክኽ፣ ነዚ መራሒ እዚ ኩሉ ዝገብሮ ዘሎ ሲ በቃ ከም ዝባርኽዎ ዝገብሩ ካብቶም መራሕቲ ናይ ሃይማኖት ኣስላም ኮይኖም እንድሕር ሓደ ዓዲ እስላም እንድሕር ኮይኑ፣ ጠይብ ዓዲ እስላምን ዓዲ ክርስትያን እንድሕር ኮይኑ፣ ዋላ እቶም ክርስትያን ዓዲ ክርስትያን እንተኮይኑ፣ ዋላ እታ ቤተክርስትያን ገለመታት ንዕኡ እንታይ ዝበሃል ተብሎ ኩሉ ግዜ ኣለዎ ማለት እዩ። እቲ እንታይ ዝበሃል ከምቲ ልክዕ ንዕኡ ዝቃወምዎ ዘለዉ እቲ ሕብረተሰብቲ ንዕኡ እውን ዝድግፍዎ ካብቶም መታለልትን ሙናፍቅያን ኣይሰኣንን እዩ ኩሉ ግዜ ማለት እዩ። እታ መበል ራብዓይቲ ድማ እቲ ሚድያ ኣደምሶን ናቱ ሚድያ እዚ እቲ ናይ ሬክላም ንበሎ እቲ ናይ ሓሶት ዝኾነ እቲ ፕሮፓጋንዳ ገለመታት ተካይድ ድማ ኩሉ ግዜ እዚ ዝኾነ ዓማፂ ዝኾነ በዳሊ መራሒ ወይ መንግስቲ እዚኣተን ኩሉ ግዜ ኣብ ጎኑ ኣለዋ ማለት እየን። ንበይኑ ሲ እዚታት ከካይዶ ኣይክእልን እዩ ብፍፁም። ኣብ ዝኾነ ምሳሌታት ንስኻ ርኢኻ ብዘይ እዚኣቶም ሲ ንሱ ከብል ኣይክእልን እዩ። ፈዚኣቶም ብንኦም መን እዩ ተሓታቲ? ንምንታይ ደኣሉ እቲ ህዝቢ ይታለል ንብል ኣለና? እቲ ህዝቢ እኮ ፍዕለን ጌጋ ዝኣመሰለ ኢንፎርሜሽን ወይ ሓሳባት መፅሉ ማዕረ እንተ ደኣ ድንቁር እንድሕር ኮይኑ ሰብ እዚ፣ እዚ ኩሉ ቅድሚኡ ዝበሃል ዘሎ ቅድሚኡ ዝግበር ዘሎ ጠይብ ኩሉ ሓቂ ኮይኑ ረኣዮ ወፍዕለን ንዕኡ እውን ክድግፎ ወይ ድማ ንዕኡ ኻላስ ሸለል ኢሉ ክሕልፎ ንሪኦ ማለት እዩ እቲ ህዝቢ። ኣብ ሓደ ሓደ ሕብረተሰባት እቲ ህዝቢ ንባዕሉ እኮ ኣለዎ እንታይ ዝበሃል እስትዕዳድ ወይ ድማ ተቐባልነት ኣለዎ። ኣደምሶን ሓደ ሰብ ንበሎ ሕጂ እንድሕር ኣብ ጨናዊ ቦታ እነብር ኣሎ መዋእሉ እሱ ኣብዚ ጨናዊ ዝኣመሰለ ቦታ ነብር። ሕጂ ካብዚ ውፅእ ኣቢልካ ናብ ጥዑም ጨና ዘለዎ ቦታ እንድሕር ወሲድካ ንስኻ በቃ ሙምክን ሓምም። ንምንታይ? ለኣኑ ጠይብ ንስኻ ፈጅኣ ብሃንደበት ኮይና። ስለ ዝለመዶ ነቲ ሓደ ስለ ዝለመዶ በቃ እንታይ ኮይኑ ማለት እዩ። ሕጂ እቲ እንታይ ዝበሃል ተገምጢልዎ እኮ እዩ። ሕጂ እቲ ፅቡቅ ሕማቅ ኮይኑ ረኣዮ፣ እቲ ሕማቅ ፅቡቅ ኮይኑ ረኣዮ። ሕጂ በቃ ንሕናሲ ብዘይ እዚኣቶም ክንነብር ኣይንኽእልን ኢና። ኣነ እዛ ነገር እዚኣ ባዕለይ ተጓኒፋትኒ። ሑስኒ ሙባረክ ምስ ወደቐ ኣብ ግብፂ ኣደምሶን ኣብኡ ነይረ ኣነ ኣብቲ እዋን እቲ። ስብሓንላህ፣ ኣብቲ እዋን እቲ እዚ ኩሉ ሸበሮ፣ እዚ ኩሉ እንታይ ዝበሃል እንዳተኻየደ እንከሎ፣ እዚ ኩሉ ሰውራ ገለ። ጠይብ፣ ኣነ ስብሓንላህ ብሃንደበት መበል 24 ብሓንቲ መዓልቲ ቅድሚኣ ወሪደ፣ ደቂ ኣብኡ ነይሮም፣ ንዓቶም ክርኢ ኢለ ምስ ከድኩ ኣብኡ እንታይ ዝበሃል ኣሕሊፈዮ ማለት እዩ። እዚ ኩሉ እዋን እዚ፣ ጠይብ፣ ስብሓን እዚ ኩሉ ሰብ እንዳበለ እንከሎ፣ እንዳ ተሓጒሱ ተደሲቱ ስብሓን እንዳበለ እንከሎ ብዙሕ ሰብ ነይሩ ብለካ፣ እዚ ጌጋ እዩ። ንሕናሲ ብዘይ ዓስከር ከመይ ጌርና ንሕና ክንነብር ንኽእል? ብዘይ እዞም ኮማንዶስ ነዚ እንታይ ዝበሃል ዝመርሑ ወይ ድማ እዞም እዚ ሰራዊት እዚ ወይ ድማ እዚ እንታይ ዝበሃል እዚ ሃገር ዝምርሕ ዝነበረ ሲ ብዘይ ቦሊስያስ ከመይ ጌርና ንሕና ክንነብር ንኽእል? ላ ኢላ ናብኣቶም እንታይ ዝበሃል ክነብል ኣለና፣ ክንፅጋዕ ኣለና ማለት እዩ። ንዓናሲ በጀካ ከምዚኣቶም ዝኣመሰለ ሓደ ዲክቴተር ተዘይኮይኑ እምበርሲ፣ ጠይብ፣ ክመርሓና ብፅቡቅ ገይሩ ንዓና ክመርሓና ስጥ ኣቢሉ ንዓና ምሽ ኣለካሲ እንታይ ዝበሃልና ፅቡቅ ኣካይዳ ክንከይድ ንሕና ንባዕልና ዝሕግዘናን ዘብለናን ሲ፣ ጠይብ፣ ዲሞክራሲ ኣይኮነን። ሓደ ፍትሐኛ ዝኾነ እንታይ ከም ደልዮም ዘለኹም ምርጫኹም በቃ በቲ ንስኻትኩም ደልዮ ክኸይድ እየ ዝብለና መራሒ የድልየና ንዓና። እንታይ ደኣ ዘድልየና ንዓና ሲ ወቂዑ ከምዘን ከብቲ ከብኪቡ መገድና ዘትሕዘና ኢና ንደሊ። ብዙሕ ሰብ ኣሎ። እዚኣ ሕጂ ከም ፅንፅዋይ ትኾኑ ንሓደ ሰብ ወይ ድማ ምስሓቅ ገለ ጆክ ገለ መታ ግን ደኣ ኣሎ ህዝቢ በቃ ይብለካ ኣነ ኣይክእልን እየ። መዋእለይ ኣነ ወዲ ክንደይ እየ? ወዲ 60 ዓመት። ን60 ዓመት ዝኸውን ካብ ዓይነይ ስብሓን ዘነቁሕ ሲ፣ ጠይብ፣ እንዳተዋዕና እንዳበልና ገለመታት ንኸይድ ዝነበርና ከምዚ ኢልና ሲ ሎማዓንቲ መፂኡ ሓደ ሲ እንታይ ከም ደሊኹም ዘለኹም ገለ ክብለና እንከሎ ሲ እንታይ እዚ? ላላ ኣይኮንን እዩ። ላገፅ ኣሎ እዚ ወላ ፃወት ኣሎ። ንሕና ደልየና፣ ጠይብ፣ ንዓና ዝፍዕፍዓናን ዘብለናን ከምኡ እዩ ዘድልየና ንዓና። ፈኣለዉ ሰብ الجنون فنون ይብሉኻ፣ እቲ ፅላለ እኮ ዝተፈላለየ መዛህብ እዩ። ኣለዉ ደቂ ሰባት ይብለካ ላ ላ ኣነ ኣይብልን እየ፣ ቃሕ ኣይብለንን፣ ደስ ኣይብለንን፣ እዚ ንዓይ ማፅኡ ዝሓንቀቐኒ ዘብለኒ ይደሊኒ። እንታይ ደኣ ንዓይ ዝወቕዓኒ በቃ ዘገድደኒ እየ ደሊ። ፈለዉ እዚኣቶም ነቶም እንታይ ዝበሃል ይብልዎም። እታ ካልኣይቲ ነጥቢ ወይ ድማ እታ ስዒባ ትመፅእ ነጥቢ እንታይ መስለካ ኣደምሶን ሓወይ? ነዞም ሰባት እዚኣቶም ኣማን ክስምዖም እንከሎ፣ ኦኬ፣ إذا أمن العقوبة أساء الأدب። ሓደ ሰብ እንተ ደኣ ንሱ ፍዕለን ዝሓስቦ ከም ዘየለ፣ እንታይ ኢኻ ትገብር ዘለኻ ዝብሎ ሰብ ከም ዘየለ እንድሕር ደኣ ተሰሚዑ ሓደ ሰብ ኻላስ ጠባዩ የካፍእ። እዚኣቶም ኩላቶም ረኣዮም ንስኻ ሕጂ እዚ ናይ በሻር ኣልኣሰድ ከም ዝኸይድ ኣይገመተን ኣበደን። ኣብኡ ን30ን ገለን ዓመት ዝኸውን ወይ 30 ዓመት ዝኸውን መሪሕዋ እታ ሃገር ነይሩ ሞይቱ ሞት ደኣ ኣሎ ወሲድዎ እምበረይ በቃ ብለካስ ንዕኡ ዝከራኸሮ ኣይነበረን። ናብ ወዲ ኣሕሊፍዋ። ንሱ ከምኡ ኮይኑ እዩ ዝረኣዩ ዝነበረ። ፈኸላስ ንሱ መን ኢኻ ኢሉ ኣፋጢጡ ጠውጠው ዝብል ኣብ ቅድሚኡ ሲ ዝመፅእ ከማን ኣይግምትን እዩ ነይሩ። ብከምኡ ክቐትል ኣሲሩ ደቂ ሰባት ክደጉን ኣብ እንታይ ዝበሃል ትሕቲ መሬት ገልመታት ሲ እንታይ ንዑ ዘብሎ ነይርዎ? እንታይ ንዑ ጠጠው ከብሎ ዝኽእል ዝነበረ ነገር እንታይ ነይሩ? ወላ ሓንቲ። ፈንሱ እቲ ናቱ ዝነበረ እሕሳስ ንዕኡ ዘተሓሳስቦ ዝነበረ ንዕኡ ዘብሎ ኩሉ ግዜ ኣብ ኩሉ እዋን እንታይ ዝበሃል ኣማን ሂብዎ ዝነበረ ድላዩ ንክገብር ሲ ጠይብ የለን ሱልጣ መፂኡ ንዓይ ዝሓተኒ መፂኡ ንዓይ እንታይ ኢኻ ትገብር ዘለኻ ኢሉ ክጥየቐኒ ዝኽእል ሲ ስለ ዘየለ ፈፍቲ ዓዲ ንሱ ዝለዓለ ልዕሊ ኩሉ ሱልጣ ልዕሊ ኩሉ ሕጊ ገይሩ ስለ ዝወስዳ እታ ነፍሱ ጠይብ ፈየለን ንዓይ ዝኾነ ሕጊ ሲ ንዓይ ንኸማይ ዝኣመሰለ ደፊሩ ሲ እንታይ ኢኻ ትገብር ዘለኻ ኢሉ ክሓተኒ ወይ ድማ ከምዚ ኢሉ ንዓይ ክጥይቐኒ ዝኽእል ሕጊ ስለ ዘየለ ኣብቲ ዓዲ ጠይብ ኣነ ድላይ ክገብር ክእል እየ። እንታይ እዩ ኣድፊርዎ? ንዕኡ ዘድፈሮ፣ طيب፣ إحساسه بالأمان والسلام። ሰላም፣ ያኒ እንታይ እዩ ዝበሃል ተሰሚዕዎ ማለት እዩ። ኣብ ሰላም እየ ዘለኹ፣ ኣነ ብኣማን እየ ዘለኹ፣ ንዓይ ክጥይቐኒ ዝኽእል የለ፣ ወላ እንታይ ዝበሃል የለ። ከምቲ ዝበልናዮ ድማ እቶም ኣካቢቦሞ ዘለዉ ድማ ኣጆኻ፣ ዋእ፣ ያኒ ዝኾነ ነገር ንዓኻ ክትንክፈካ ዝኽእል የለን፣ ዋላ እንታይ ዝበሃል የለን። طيب፣ እቲ ፎልስ ዝኾነ ኢመጅ ወይ ድማ እቲ ጌጋ ዝኣመሰለ እንታይ ዝበሃል ሞሂቦ፣ ሓሳብ ሞሂቦ፣ ንሱ ድማ ኣብዚኣ ተመርኪሱ ድማ በቃ እቲ ነታ ናቱ ዘላ ጠቕሚ፣ ያኒ፣ ዘካይድ ሕግታት ይህብ ማለት እዩ። ፈዚኣቶም ሰባት እዚኣቶም ንምንታይ ደኣሉ ንህዝቦም ንኽዕምፁ፣ ንህዝቦም ንኽጋፍዑ ዝደፋፍኦም? طيب፣ መን እዩ፣ ያኒ መን ኢኻ፣ እንታይ ኢኻ ትገብር ዘለኻ ኢሉ ክሓቶም ዝኽእል ስለ ዘየለ። ልዕሊኦምሲ፣ طيب፣ ሕጊ ዝበሃል ወላ ሓይሊ ዝበሃል ስለ ዘየለ፣ በቃ ንሳቶም ድላዮም ንኽገብሩ እንታይ ዝበሃል ይደፍሩ ማለት እዩ። እዚ ድፍረት እዚ እኮ እዩ ንዓኣቶም ኣብ ከምዚታት ኣብፂሕዎም። ግን ነዚ ኩሉ እቲ ضريبة ወይ ድማ እቲ እንታይ ዝበሃል እቲ ቀረፅ ናይዚ ዝኸፍሎ ዳሕራይ መን ደኣሉ? እቲ ህዝቢ ደኣሉ እምበረ ንሳቶም ሓንቲ ዝተናኸፎም ነገር የለን። ክሳብ ሓንቲ መዓልቲ ከምዛ ናይ ንሪኦ ዘለና፣ ያኒ ኣብነት እዚ ዝመፅእ፣ طيب፣ ተበንቂሮም ዝኸዱሉ መዓልቲ ዝመፅእ፣ إن شاء الله تعالى رب العالمين سبحانه وتعالى ነቶም ካልኦት ኩላቶም ዲክቴተር ዘለዉ፣ ንህዝቦም ዝዕምፁ ገለሲ ከምዚ ኢሉ ሓደ መዓልቲ፣ ያኒ سبحان الله፣ ከምቲ ብዘይ ክብረት ዘንብልዎ ዝነበሩ ነቲ ህዝቦም ብዘይ ክብረትን፣ طيب፣ ንቁልቁል ኣፎም ተደፊኦም እቲ ዋጋ ናይቲ ኩሉ ዝገብርዎ ዝነበሩ ዝኸፍልሉ መዓልቲ መፂኡ የርእየና رب العالمين سبحانه وتعالى። ኣሚን። ኣላህ ይሰልመካ ሸኽ ኣቡ ሓኒፋ። ምናልባት ዘየልዓልናዮ ነጥቢ ነይሩ፣ ምስቲ ግዜ ደኣ ክንደይ ኣለና ኣይፈለጥኩን። ዳርጋ ወዲእና ኢና፣ እቲ ግዜ ማለት እዩ። هل ሸይጣን ኣብዚ ጉዳይ እዚ ናይ ሸይጣን ግደ ኣብቶም መራሕቲ ማለት እዩ እንታይ እዩ? هل ንዓኣቶም ከምዚታት ንኽገብሩ ፍሉይ ዝኾነ ስራሓት ይሰርሕ ዶ? ምስቲ ናይ ማሶንያ ገለ ዝበሃል ዓለማዊ ዘሎኸ ንዝኾነ፣ ኣብ ዝኾነ ዓለም ዘሎ መንግስቲ ወይ ከዓ ንጉስ ንበሎ ወይ መራሒ ኣብኡ ኣእትዮምሲ ነቲ ህዝቢ ንኽጭፍጭፍ ወይ ከዓ እቲ እሶም ዝሃብዎ ነገራት ንኽገብር ከኒ ይግደድ ዶ ኣብዚ ግዜ እዚ? ከምዚታት ነገራት ከሎ ከይፈተኻ ኣብ ሓደ ነገር ኣእትዮምሲ እዚታት ነገር ዝገብሩ ኣለዉ ዶ ንዝብል ምናልባት ዳርጋ 3 ደቂቕ ገለ ኣላትና፣ ኣብዛ 3 ደቂቕ ክትውድአን እዚአን። بارك الله فيك። ምናልባት ኣሕፂረልካ ክኸውን ይኽእል እዩ፣ ሰፊሕ ዘድልዮ ክኸውን ይኽእል እዩ። ሰፊሕ ተኮይኑ ግን أبشر، إن شاء الله። ዘሎ ኢና ማለት እዩ። فعلا ሰፊሕ፣ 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 ሰፊሕ። እዚ ክንደይ እንታይ ዝበሃል ፕሮግራማት ያኒ ዝወስድ እዩ። ግን ብጠቕላላ ያኒ ኣደም ሶንስ ሃይላይት ግበርልና ኣቡ ሓኒፋ፣ ሃይላይት ግበርልና ሕጂ። እዋ፣ ሃይላይት بإذن الله። እዋኒ ግን እንታይ ዝበሃል ብጠቕላላ ሲ ኣደምሶን ሓንቲ ነገር ክንርስዓ ዘይግብኣና ንበሎ። ሕጂ በቲ ከባቢና እሞ ንርኣዮ። እዚ ከባቢ እዚ ሕጂ ከምዚ ሸርቅ ኣልኣውሰጥ ዝበሃል ወይ ሚድል ኢስት ገለ ዝበሃል፣ سبحان الله፣ ኣብቲ ናይ መጨረስታ ዓለም ተጠቒሱ ዘሎ እቲ ኩሉ እቲ ምልክታት ናይ መጨረስታ ዓለም ገለስ سبحان الله ኣብኡ ዝካየድ፣ ያኒ፣ ኣሎ ሕጂ እቲ ملاحم الكبرى፣ እቲ ዓበይቲ፣ ያኒ፣ ኩናታት ገለ ዝካየደሉ፣ ደጃል ዝወርደሉ፣ ሰይድና ዒሳ عليه السلام፣ سبحان الله፣ ኣብቲ ናይ መጨረስታ እዋን ዝወርደሉ፣ ሓታ እቶም ያእጁጅ ወማእጁጅ እውን ናብዚ ገጾም እዮም፣ ያኒ፣ ዝመጹ፣ ኣብዚ እዩ ዝኸውን እቲ ሃላክ ናቶም። እዚ ኩሉ ሲ سبحان الله ንኣውሮፓ ዘመልክት ኣይኮነ፣ ወላ ንኣሜሪካ ዘመልክት ኣይኮነ፣ ወላ እንታይ ዝበሃል ኣይኮነን። በቲ ያኒ سبحان الله ኣብቲ ናይ ቅዱስ መጻሕፍቲ رب العالمين سبحانه وتعالى ወሪድዎ ዝነበረ፣ መጨረስትኡ ድማ እቲ ቁርኣን፣ ያኒ ነቲ ኩሉ መጻሕፍቲ ሙሃይምን ዝገበሮ رب العالمين سبحانه ንዑ ጠቕሊሉ፣ طيب፣ ንኩሉ سبحان الله፣ ያኒ ጽማቕ ናይዚ ኩሉ رب العالمين سبحانه وتعالى ዝገበሮ እቲ ቁርኣን ክገልጸልና እንከሎ سبحان الله እቲ ኣሕዳት ኣብዚ ከባቢ እዚ እዩ ዝካየድ። ፈሸይጣን ስራሕ ናቱ سبحان الله እቲ ቀንዲ፣ طيب፣ ከምቲ ንሕና ያኒ سبحان الله፣ ያኒ ንዳሎ ኣይኮናን ዘለና ከም ሙእሚኒን፣ ግን ደኣ ኸኒ سبحان الله እቲ ዓለምሲ ናብኡ ይደፋፍእ ዘሎ። ኩሉ እቲ ኩነታት رب العالمين سبحانه وتعالى ከምኡ ገይሩ እንድሕር ኣቢልዎ፣ ያኒ ቀዲርዎ፣ رب العالمين ከምኡ ገይሩ እዩ ኣቢልዎ፣ ያኒ ሓንጢጥዎ ዘሎ፣ ኣቢልዎ ዘሎ ሲ፣ እቲ ዓለም ናብ መጨረስትኡ ክኸይድ እንከሎ ከምዚ ማይ፣ طيب፣ ማይ ኮረር ኢሉ ካብ ላዕሊ ናብ እንታይ ዝበሃል፣ ያኒ ናብ እንታይ ዝበሃል ክኸይድ እንከሎ ትሪኦ ኣለኻ፣ ነናቱ እንታይ ዝበሃል መገዲ ኣለዎ ማለት እዩ። ከምዚ ሩባ ገለ መታት ሕጂ ብኣተን እዩ ዝኸይድ። ከምኡ ድማ እቲ ናይ መጨረስታ ዓለም ዘሎ ኩነታት ገለመታት ናብ ገፁ ከይድ ኣሎ ማለት እዩ። ናብዚ ንሕና ንሪኦ ዘለና ሕጂ ፈዓለም ክቕየር፣ ንሕና ክቕየር ኢና ንሪኦ ዘለና፣ ይቕየር ኣሎ ድማ ፍዕለን። እዛ ናይ ሱርያ እዚኣ ንበይና ሲ ስብሓንላ ፍዕለን ዓለም እንታይ ዝበሃል ክተብል እያ፣ ፍዕለን ዓለም ክትቅይር እያ። እዛ ናይ እንታይ ዝበሃል እዚኣ ፍዕለን ብከምኡ እዩ። ኣብዘን ቁርብ ትለይ እዋናትን ኣብዘን ቁርብ ትለይ መዓልቲ ዝረኣናዮ ስብሓንላ ዓለም ብምሉእ እንታይ ዝበሃል ኣብ ፃብዕቲ ናይ እግሩ እዩ ጠጠው ኢሉ ዘሎ። እንታይ ክኾን ክኸውን፣ እንታይ ስዒቡሲ እንታይ ክኸውን እዩ ኣብዛ ሃገር እዚኣ? ነዚ እዚ ኩሉ ናይ ማሶኒን ኮይኖም፣ እዚ ኩሉ ናይ እንታይ ዝበሃል እዚ ናይ ሲክሬት ሶሳይቲ ኢና ንብሎ ንሕና፣ ወይ ሓታ እተን ናይ እንታይ ዝበሃል እዚ ናይ ዓበይቲ ሃገራት ናይ በዓል ኣሜሪካ፣ በዓል ራሻ፣ በዓል ቻይና፣ በዓል እንታይ ዝበሃል ሲ እንታይ ዝበሃል ናታተን ጥቕምታት ስለ ዘለዎ ናብዚ እሳተን እውን ናታተን ሓሳብ ናታተን እንታይ ዝበሃል ሓሳባትን ገለመታት እውን ኣለዎ። ከመይ ገይሩ ላዕሉ ሸይጣን ዘይህልዎ? ፍዕልን ሸይጣን ልዕሊ ኩሉ ቅድሚ እንታይ ዝበሃል ንሕና ብጠቕላላ ክንዛረብ እንከለና ሃል ሸይጣን ሲ ነዞም መራሕቲ እዚኣቶም ዝፃወተሎም የብለሉ። እዎ እንታይ ድደሊ ንሱ? ዓመፅ ደቂ ሰባት ኣብ ናይ ሸይጣን ክከራኸሮ እንከሎ ንወዲ ሰብ ኣብ ኢማን ናቱ ጥራይ ኣይኮነ ዝከራኸሮ። እዚኣ ጥራይ ትመስሎም ብዙሓት ሰባት ኣለዉ። ሸይጣን እኮ ንወዲ ሰብ እንተ ደኣ ክፀልኦ እንድሕር ኮይኑ ወይ ክፀልኦ እንድሕር ኮይኑ ወይ ድማ ክከራኸሮ እንድሕር ኮይኑ በታ ናይ ኢማን ላ ኣይኮነን። እሱ ጥራይ ኣይኮነን። እዚ እቲ ዝለዓለ ናቱ ጠለብ፣ እዚ እቲ ዝለዓለ ናቱ ድልየት። ግን ትሕቲኡ እውን ብዙሕ ነገራት ኣለዎ። ሓደ ካብኡ ሲ እቲ ወዲ ሰብ ብሰላም ንኸይነብር፣ ሰብ ሰላም ስብሓን ሰላምን ራህዋን እንታይ ዝበሃል ሲ ቅሳነት ንኸይረክብ ናይ ኢንዲቪጅዋል ኮይኑ ናይ ሓደ ወዲ ሰብ ናይ ውልቃዊ ወይ ድማ ሕብረተሰብ ብብልኡ ብሰላም ንኸይነብር ዝቃለሶ እቲ ሸይጣን ድማ ኣለዎ። ነዛ ንኸይትረክብ ድማ ብመን እዩ ዝጅምር ማለት እዩ? በቲ መሳርሕቲ ናቱ። እዞም ሰባት እዚኣቶም ዋላ ካይፈለጡ እውን ነቲ ኣብቲ ኣጀንዳ ናይቲ ሸይጣን ኣትዮም ልክዕ ደልዮ ዘሎ ሸይጣን ፍፅሙሉ እዚኣቶም እቶም መራሕቲ ብምሎም እዚ ብጠቕላላ ንዛረቦ ግን ደኣ ኸኒ ተንቲንና ክንዛረበሉ እንድሕር ኮይና ግን ኣደብሶን ፍዕለ ኣላህ ተዓላ እንታይ ዝበለ የድልየና። ወላሁ ኣዕለም። ባረከላሁ ፊክ ሸኽ ኣቡ ሓኒፋ። ምናልባት ሰፊሕ ግዜ ዘድልዮ ትንተና እውን ዘድልዮ ክኸውን ይኽእል። እንሻኣላህ ኣብ ዝመፅእ ዘሎ ክንራኸብ። ክቡራት ተኸታተልቲ፣ መጀመርያ ንዓኻ ጀዛከላሁ ኸይረን ኣቡ ሓኒፋ፣ ብጣዕሚ ነመስግነካ ማለት እዩ። ከምኡውን ብተወሳኺ ነዚ ዝከታተሉ ዘለዉ ሰማዕትና ነመስግኖም። እንሻኣላህ ንዝመፅእ ዘሎ ሰሙን ማለት እዩ ብካልእ ትሕዝቶ ክሳብ ንራኸብ ደሓን ኩኑ። ሰላሙ ዓለይኩም ወረሕመቱላሂ ወበረካቱ።